ጽቡቕ እምበኣር፣ ዝኸበርኩም ተኸታተልቲ፣ ሎሚ ምስ ጋዜጠኛን ጸሓፊትን ቀዳመይቲ ተዓዋቲት ስልማት ፔን ኤርትራ፣ ከምኡ እውን ኣብዚ ግዜ እዚ ተዓዋቲት ጆርጅ ኤልዘር ፕራይዝ ዝኾነት ይርጋለም ፍስሓ ዕላል ክንገብር ኢና። ወግዒ ውዕላል ኣይኮነን። ካብቲ ብዙሕ ግዜ ዘዘውትሮ ናይ መእተዊ ኣገባብ ፍልይ ብዝበለ ቀልጢፍና ናብ ዕላል ክንኣቱ ኢና። መጀመርታ ይርጋለም እንቋዕ ሓጎሰኪ፣ ንኹልና እንቋዕ ሓጎሰና። የቐንየለይ፣ እንቋዕ ሓጎሰና። ይርጋለም ፍስሓ፣ ድምፅኺ እውን ስምዕ ምስ ኣበሉ ከም ዝፈልጡኺ ርግፀኛ ኣብ ኤርትራ ዘለዉ። ስለዚ ብዙሕ ከምዚ ዘዘውትሮ ኣተኣታትዋ ኣይተጠቐምኩን ሎማዓንቲ። እዚ ስልማት መዓስ ኢኺ ተዋሂብክዮ? ከመይ ነይሩ እቲ ስምዒት? ለይሓተክን እየ፣ ስምዒት ሓጎስ፣ ሓዘን፣ ስምዒት ዝተፈላለየ ክኸውን ከም ዝኽእል ግን ካብ ኣንደበትኪ ክሰምዖ። ለካ ኣብ ገዛኻ ኮላይ ትዕደም ኢኻ ማለት እዩ። ሕራይ፣ ማለት እቲ ስልማት ታሪኻዊ ስልማት ኮይኑ ኣብ 8 ሕዳር እዩ ዝወሃብ። ስለዚ ኣይተዋሃብኩን ዘለኹ። እቲ ስነ ስርዓት ዝግበረሉ 8 ሕዳር እዩ። እቲ ታሪኻዊ ኣመፃፅኡ ግን ዮሃን ጆርጅ ኤልዘር ዝበሃል ጀርመናዊ ኣብ 1939 ነቲ ኣይተርፍን እዩ ኢሉ ዝገምገሞ ኲናት ገለ ኣበርክትኡ ንምግባር ዝተበገሰ ተራ ሰብ፣ ካርፔንተር ዝነበረ ሰብ እዩ። ስለዚ ሰብ ማለት ሰብ እዩ ክቐትል ተበጊሱ፣ በቲ ናይ ብሓቂ ማለት ሰብ ክቐትል እዩ ተበጊሱ። ግን እቲ ናቱ ስርሒት ተዓዊቱ ተዝነብር ከዓ ኣብዚ ሕጂ ማለት ብሰንኪ እቲ ኲናት ዝሰዓበ፣ ብሰንኪ ኣብቲ ኲናትን እቲ ኲናት ብዘሰዓቦ ብሳዕቤናቱን ብጥሜት፣ ብዓፀቦ፣ ብፅንተት፣ ኣብ ውትድርና ዝሃለቀ ካብ 75 ክሳብ 85 ሚልዮን ዝግመት ህዝቢ ምድሓነ ነይሩ ማለት እዩ። ማለት ሰብ ክቐትል ተበጊሱ ንኣዶልፍ ሂትለር ማለት ኪኖ እቲ ሰብ እውን እወ፣ ንኣዶልፍ ሂትለር፣ ያ። እወ፣ ንኣዶልፍ ሂትለር ምስ ካልእ ክሳይ ከም ዝበልኮ እንዲ ኮይኑ ተሰሚዕኒ፣ ምስ ይዛረብ ስለ ዝፀናሕኩ ሲ ኮይኑ ተሰሚዕኒ። እወ፣ ንኣዶልፍ ንበዓል ሂትለር፣ ንበዓል ኢሳያስ ምስ ሰባት ክንፅብፅቦም፣ ምስ የኖት ሰባት ክንፅብፅቦም ከም ንኽእል ኣይንፈልጥን። ያ፣ እወ፣ እቲ ሽልማት ከማን ማለት ሲ ናባና ናብ ኤርትራውያን ገፁ ክመፅእ ከሎ ሲ ካልእ ዘመሓላልፎ ልዕሊ ሽልማት ምዃኑ ከም ዘመሓላልፎ መልእኽቲ ኣሎ። ሓደ ዋጋ ምኽፋል፣ ማለት ሲ ጆርጅ ኤልዘር ዋጋ ምኽፋል ሲ ተራ ናይ ፖለቲካ ሰብ ኣይነበረን፣ ተራ ሰብ እዩ ነይሩ፣ ግን ተረዲእዎ ነይሩ። ናዚ ክውገድ ኣለዎ ኢሉ እዩ ተበጊሱ። ንሕና ህግደፍ ክሞሖ ኣለዎ ከም ንብሎ ማለት እዩ። ሂትለር ናብ ስልጣን ምስ መፀ ኣብ ቤት ማእሰርቲ እዩ ክድኩን ጀሚሩ ማለት እዩ። ልክዕ እዚ ከዓ ምስቲ ኣብ ኤርትራ ዘሎ ስርዓት ልክዕ ብልክዕ እዩ ዝመሳሰል ማለት እዩ። ህዝቢ ንህዝቢ ኣለዓዒሉ ኣንፃር ህዝቢ እዩ ፅንተት ፈፂሙ ማለት እዩ ሂትለር። ኢሳያስ ህዝቢ ኣብ ልዕሊ ህዝቢ ኣነዓዒቡ ዝገብሮ ዘሎ ንፈልጦ ኢና ማለት እዩ። ህዝቢ ኤርትራ ኣንፃር ህዝቢ ኤርትራ፣ ኣንፃር ጎረባብትን ማለት እዩ። ስለዚ ልክዕ ኣብዚ እዋን እዚ ናብ ሂትለር ዝቐረበ ብህይወት ዘሎ መራሒ ኢሳያስ እዩ። ስለዚ ኣብ ኔትፍሊክስ እዚ ክውስኸልኪ ንእሽተይ፣ ኣብ ኔትፍሊክስ How to Become Tyranny ትብል ኣላ ተኸታታሊ ዶኩሜንታሪ እያ። ናይ ኢድ ኣሚን፣ ናይ ስታሊን፣ ናይ ባግዳድ፣ ናይ ኢራቅ መራሒ ዝነበረ ሳዳም ሑሴን፣ ናይ ሊብያ፣ ናይ ሰሜን ኮርያ፣ ከምኡ እውን ናይ ሂትለር የምፅኦ እቲ ዶኩሜንታሪ። ሕጂ ክሪኦ ከለኹ ኢሳያስ ካብ ኣብ መጨረሽታ ኩሎም ድሕሪ ኩሎም ብምምፅኡ ሲ ዳርጋ ናይ ኩሎም ክፍኣት ብግቡእ ዝተማህረ እዩ ዝመስለካ። እቶም ኩሎም ዲክታቶራት ኣዝዮም ሕሱማት ዲክታቶራት ናይ ዓለምና ዝሓለፍወን መስርሓት ሓሊፉስ ናይ ባዕሉ ከዓ ወሲኹ ሱቕ ኢልካ ክትሪኦ ከለካ ማለት እዩ። ሕጂ እሱ ኣብቲ ፊልም ኢንክሉድ ኣይኮነን ኦፍኮርስ ኣቐዲሙ ስለ ዝተሰርሐ፣ ግን ከዓኒ እቶም ነቲ ስራሕ ዝሰርሑ ከም ዝበልክዮ ኣብ SBS እውን ሰምዖ ነይረ፣ ሓበሬታ እውን የብሎምን ብዛዕባ ዓድናን ብዛዕባ ኢሳያስን። ኦኬ፣ ንዕኡ ከም ካራክተር ኣፅኒዖም ተመራሚሮም ብዛዕባኡ ክዛረቡ ዕድል ዝተፈጥረሎም እውን የብልናን። እቲ ሕማቕ ጎኑ ናይ ዘለናዮ ማለት እዩ። ብኡ እውን ዕድል ኣይገበርናን፣ ከይንፈልጦ እውን ሲ ዕድል ኣይገበርናን። ቀሪቦም ንዕኡ ዝፈልጥዎ ምስክርነቶም ከይሂቡ እሞ ብዶኩሜንታሪ መልክዕ መምሃርን መረድእን ከይንረክብ እውን ሲ ዕድል ኣይገበርናን፣ ብዘይካቲ ዝገብሮ ዘሎ ማለት እዩ። ሕጂ ናብዛ ካልኣይቲ ክመፅእ እየ። ኣብ ተመሳሳሊ ቅንያት ናይዚ ናይ ብርጌድ ንሓመዱ እዩ ነይሩ እቲ እስኺ ዝተረቋሕኩሉ ነዚ ስልማት። ንዑ እውን ክብሪ ከም ዘለኪ ትገልፂ ነርኪ ኢኺ። ሕጂ ከመይ እዩ ዝስምዓኪ እቲ ሶም ዝገበርዎ ኣብ ጀርመን ሕጂ ኣዘራራቢ ኮይኑ ኣሎ። እንታይ እዩ ረብሓ ንረክብ ንሕና? ጉዳይና ክሳብ ክንዱ ኣዘራራቢ ኮይኑ ሲ እንታይ እዩ ረብሓ ኢና ንረክብ ማለት ፍሉጥ ዶ ኣይኮነን ከዓ ኢሎም ከዓ ዝገልፁ ሰባት ኣለዉ። ክሳብ ሕጂ ዝተፈሊጡ እንዲ እሞ እንታይ እሞ ሕጂ ኣዘራራቢ ኮይኑ ኣይኮይኑ ገለ ዝብሉ ኣለዉ። ከመይ ትርእዮ ንስኺ? ፍሉጥ እዩ ምስ ዝብሉ ሰባት ኣይሰማማዕን እየ። ምክንያቱ ተፈሊጡ እንተዝነብር ሕጂ ሚድያታት ዓለም ኣይምሰንበዳን ነይረን። ትማሊ ኣብ ኢንፋክት ሎማዓንቲ ክኸውን ማለት እዩ ምስ ዩኤል ገልፃ ነይረሲ ኣነ ንገዛእ ርእሰይ እቲ ሽግር ፈሊጦም ተቐቢሎም ንከለዉ ሲ እቶም ፔን ጀርመን ማለት ተቐቢሎም ንከለዉስ ኤርትራ 2021 ንሰሜን ኮርያ ቀዲማ ምስ ወፀት ሰንቢዶም። ሕጂ ኣነስ ዛንታይ ፈሊጦም እዮም ኣምፂኦምኒ ካብ ኡጋንዳ እኮ። ሕጂ እንታይ ክብለካ ኢለ እየ፣ እዚ ተፈሊጡ እዩ ዝብል ከማን ብዙሕ ግዜ ወላ ምስዚ ናትና ጋዜጠኛታት ኣብ ጎረባብቲ ሃገራት ዘለዉ ማለት ካብ ኣብ ኤርትራ ከባቢ ዘለዉ ውሕስነት ክረኽቡ ዝግብኦም፣ ንሕና እቲ ቃልስና ብትግርኛ ነንሕድሕድና ስለ ዝኾነ ብዓለም ክንስማዕ ስለ ዘይከኣልና ክሕገዙ ዘይከኣሉ ጸሓፍቲ ጋዜጠኛታት ኣብ ክንዲ እንዳፍረዩ ምዩቕ ኢሎም ዝነብሩ ኣብ ጎረባብቲ ሃገራት ናይ ኤርትራ ኣለዉ። ጸሓፍቲ፣ ደረስቲ ገለ። ሕጂ እዚ ኩሉ ግዜ ማለት ክዛረበሉ ምስ ኤርትራውያን ይኹኑ ዋላ ምስ ወጻእተኛታት ክዛረበሉ ይፍትን እየ። ማለት ክንሕገዝ እንዳተገባኣና ሲ እቲ ቃልስና ኣብ ውሽጥና፣ ስቃይና ኣብ ውሽጥና ስለ ዝተዓብጠ ክሕገዙ ኣይከኣሉ። ናተይ ዛንታ ሲ ነቶም ካልኦት ኤርትራውያን ክሕግዞም ኣይከኣለን ማለት እዩ። ካልእ ኣብነት ከምፅኣልካ እየ። ዓለም ንዳዊት ይስሐቅ እያ ትፈልጥ። ንሕና ግን ኣሽሓት ዳዊት ይስሐቅ እዮም ዘለውና ኣብ ኤርትራ። ስለዚ ዳዊት ይስሐቅን ብፆቱን ገለ ተባሂሉ እኳ እዩ ዝጥቀስ። እሱ ከማን ድሕሪ ክንደይ ኣነ እዝክሮ እየ ኣብ ዓዲ እንግሊዝ ምስ ፔን ጀርመን ኣነ ዓወትን ክሳይ እንዳግበርና ንሕና ብዛዕባ ዳዊት ጅግናና እዩ፣ ግን ንሕና ሓደ ዳዊት ኣይኮነን ዘለና። ንዓና ማዕረ ስለ ዝኾኑ ኩሎም ብዛዕባ ዳዊት ጥራሕ ክንዛረብ ኣይንኽእልን። ወላ ኣብ ሽወደን ከምኡ ኢለ ፈልጥ እየ። ኣነ ብዛዕባ ዳዊት ጥራሕ ክዛረብ ኣይክእልን እየ። ንዓኹም እዩ ዳዊት ሓደ እምበር ንዓይ ኣሽሓት ዳዊት እዮም ዘለውኒ። ንዓይ ከዓ ማዕረ እዮም ኩሎም ገለ ማለት እዩ። ሕጂ እንታይ ክብል ኣብነታት ዘምፀልካ ዘለኹ ዛንታና ኣይተፈልጠን። ሕጂ ናብ በርጌድ ንሓመዱ ክንምለስ ንኽእል ኢና። በርጌድ ንሓመዱ ኣነ በርጌድ እዛ ክምላልኪ ይርጋ ሓፍተይ፣ እቲ ዛንታና ኣይተፈልጠን ጥራሕ ዘይኮነ ከም ርዱእ ዜናታት ንዜናታት ንፍጻሜታት ይፀቕጥዎም እዮም። ፍጻሜታት ይፀቕጥዎም እዮም። እቲ ናይ ሜድያ ዓለም ከዓ ብሓደስቲ ፍጻሜታት ምስ ተፀቐጠ እዩ። ንኣብነት ኣብ ለምፔዱዛ ክጓንፍ ከሎ እቲ ኩነታት ነቲ ዓለም ዓብሊልዎ ነይሩ። እቲ ዜናታት እቲ ዝርርባት ዲያሎግ ድሓር እንዳተረስዐ እንዳተረስዐ ከይዱ። ናይ ሱዳን ይመፅእ ናይ ኤርትራ ጉዳይ ይርስዖ፣ ናይ ኢትዮጵያ ይመፅእ ናይ ኤርትራ ጉዳይ ይርስዖ። ሕጂ ተዘሪቡሉ ግን ከዓ ኩሉ ግዜ ክሳብ ዘይተዘረበሉ ተረስዓ እዩ፣ ተፀቃጣ እዩ። እቲ ዜና ይፅቀጥ እዩ በቶም ሓደስቲ ፍጻሜታት። ሕጂ ናይ ብርጌድ ንሓመዱ ነቲ ተፀቂጡ ዝነበረ ናይ ኤርትራ ጉዳይ እዩ ሓፍ ኣቢሉ ምፅእዎ። ብደረጃ ጀርመን ብፍላይ ማለት እዩ፣ ብደረጃ ዓለም ከማን። ሕጂ ኩሉ ግዜ እቲ ጉዳይና ሲ ኣብ ላዕለዋይ መለክዒ ኣብ ላዕለዋይ ክፋል ክህሉስ ኣለዎ፣ ክንገብር ኣለና። ከምኡ ተዘይኮነ ክርሳዕ እዩ። ናይ ኤርትራ ጉዳይ ነባሪ ስለ ዝኾነ ወይ ከዓ ቅሬታ ነዊሕ ግዜ ስለ ዝገበረ ካልእ ፍጻሜታት እናመፀ እንድሕር ፀቂጥዎ ክርሳዕ ክእል እዩ። ከምዚ ናይ ብርጌድ ንሓመዱ ብሽወደን ኣብ ጀርመን ኣብ ሽወደን ኣብ ሙሉእ ሃገራት እንድሕር ኮይኑ ግን ኣብ ላዕለዋይ ቦታ ክህሉ ድርኺት ኣለዎ። ሕራይ ቀፅሊ። ስለዚ ኢንፋክት ኢልካዮ ኢኻ፣ ንዕሊ ስለ ዘለና ከዓ ምምልላይ እዩ። እቲ ክብሎ ዝኽእል እውን ንሱ እዩ። ሓደ ኣነ ኣብዛ ኣጋጣሚ ተዓዲመ ዘለኹ ተሸላሚት ናይ ጆርጅ ኤልዘር ምዃነይ እንድዩ። ዋጋ ህይወት፣ ዋጋ ምኽፋል ንሃገርካ፣ ንህዝብኻ፣ ንድሕነትን ክሳብ ምንታይ ምዃኑ ኣነ ብናይ ጆርጅ ኤልዘር ዋጋ ምኽፋል ክዕቅኖ ይኽእል እየ ማለት እዩ። እዛ ኣጋጣሚ ክጥቀመላ ይኽእል እየ። ዋጋ ምኽፋል ክንድዚ እዩ ዘሎ። ጀርመን ከዓ ነዚ ሽልማት ዝህቡ ሰባት እዮም። ገለ ናይ ሕጊ ሰባት ኤርትራውያን ብዛዕባ ፋይሎም ክባላሾ ከም ዝኽእል፣ ናብ ሃገሮም ክጥረዙ ከም ዝኽእሉ ገለ ገይሮም ነቲኦም መንእሰያት ክድህልዎም፣ ነቲ ተበግስዎ ክንዲ ርእሶም ከነኣእስዎ ዝፈተኑ ሰባት ርእየ ነይረ ማለት እዩ። ማለት ፀገምና ከምኡ ጌርና እንተዘይተነኣኣሰ ፅቡቅ እዩ። እዞም መንእሰያት እዚኣቶም ንሃገሮም ክኸዱ እንተዝኽእሉ ወሸለ ኣበይ ክረኽቦ? ንሃገሮም ክኸዱ ደልዮም እኳ እዮም ነዚ ሕቶ እዚ ዘልዕሉ ዘለዉ። ስለዚ ንሃገሮም ክስጎጉ ሓደ ኣብዚ እዋን እዚ ናብቲ ዲያብሎስ፣ ናብቲ እሳት ዝኾነት ሃገር ንኤርትራውያን ክትሰጉ ከም ዘይትኽእል ንፈልጥ ኢና ማለት እዩ። ካልኣይ ከዓኒ እዞም መንእሰያት እዚኣቶም ንዓዶም ናይ ምኻድ ፍርሒ የብሎምን። ንዓዶም ክኸዱ ስለ ዝደለዩ እዮም ነዚ ሕቶ እዚ ዘልዕሉ ዘለዉ ዝብል ምላሽ ኣለኒ። ኣነ በዓልቲ ሕጊ፣ ናይ ሕጊ በዓልቲ ሞያ ኣይኮንኩን፣ ግን ኣነ ናይ ስምዒት ሰብ እየ። ዝኾነ ኤርትራዊ ከዓኒ ኣብ ናይ ቦታ ፈራዳይ ኮይኑ ነዚ ከይዝ እዚ ክሪኦ ከሎ ኣይሰማማዕን እየ። ኣነ ሕቶ ዘለኒ ደኣ እምበር ሚዛናዊት ንክኸውን ዝፍትን ሰብ ኣይኮንኩን። ኣነ ተበዳሊት እየ እምበር ሚዛን ከመዓራሪ ወይ ከዓ ሪፖርት ክገብር ካብ ኣፍጋኒስታን ዝመፃኹ ጋዜጠኛ ኣይኮንኩን። ሕቶ ዘለኒ በደል ዝወረደኒ ሰብ እየ። ስለዚ እዞም መንእሰያት እዚኣቶም ንዓዶም ናይ ምኻድ ድልየት ስለ ዘለዎም ሕቶ ኣልዒሎሞ ንዓዶም ከይጥረዙ ወላ ከምዚ ከይኮኑ፣ ከምዚ ፋይሎም ክባላሾ ክእል እዩ። ንዓዶም ናይ ምኻድ ይስኻልኪ ይርጋለም ሓፍተይ፣ ይስኻልኪ። ሰውራ እዩ ባህሪት። ወይ ፅቡቅ ኣጋጣሚ ወይ ሕማቅ ኣጋጣሚ ኮይኑ ኣነ ኣብ እስራኤል ነይረ እየ። ኣብ እስራኤል ከዓ ገበን ከይገበሩ ኣብ ኮሎት ተኣሲሮም እዮም ኤርትራውያን። ገበን ከይገበሩ ናብ ሩዋንዳ ተጠሪዞም እዮም ኤርትራውያን። ገበን ከይገበሩ ናብ ሊብያ ንዳዕሽ ተቃሊዖም እዮም ኤርትራውያን። ከምዚ ብርጌድ ንሓመዱ ዝገበርዎ ከም ገበን ዝሕሰብ ተኮይኑ፣ ሓንቲ ገበን ከይገበሩ ኤርትራውያን ብምዃኖም ጥራሕ፣ ኣብ እስራኤል ብምእታዎም ጥራሕ፣ ኦኬ፣ ናብ ዳዕሽ ተቃሊዖም እዮም። ሩዋንዳ ተደርብዮም እዮም። ሕጂ ሩዋንዳ መሰል ሰብ ከኸብር እየ፣ ይቕበል እየ ትብለና ዘላ፣ ካብ እስራኤል ዝኸዱ ኤርትራውያን ኣነ ፐርሰናል ዝፈልጦም ሰባት ኣለዉ፣ እንታይ ከም ዝኾኑ ከዓ እፈልጥ እየ። ንዩጋንዳ ዝኸዱ ሰብ ክሳብ ሕጂ ዩጋንዳ ኣለዉ። ፅቡቅ ገይረ ፈልጦም እየ። ናይ ሕጊ ሰባት ዝጣበቁ ነይሮም እንተዝኾኑ፣ ናይ ሕጊ ሰባት ዝጣበቁ ነይሮም እንተዝኾኑ፣ ሓንቲ ነገር ከይገበሩ ክሳብ ክንድኡ መከራ ዝወረዶም ምተጣበቁሎም ነይሮም። ትክክል። ረዲእኒ? ሕጂ ይትረፍ ወረቐት ናይ ጀርመን፣ ናይ ሽወደን፣ ናይ ዝተፈላለዩ ሃገራት ናይ ኤውሮጳ ዋጋ ከፊሎም ዝረኸብዎ፣ ናይ ኤርትራ ከማን ተሓዲግና ኣለና። እንታይ ከም ዝኾነ ኣይንፈልጥን ንሕና። ረዲእኒ? እወ፣ እወ። ናይ ሕጊ ሰባት ሓቲትና ኢና ክንደይ ዓመታት ኣብ እስራኤል ከለና። ንመሰል ናይዞም ኣብዚ ዘለዉ መንእሰያትን ህፃናትን ሲ ተዛረቡ ኢልናስ ናይ ሕጊ ሰባት ተዛሪብና ኢና፣ ለሚንና ኢና ክንደይ ዓመታት። ሰላማዊ ሰልፊ ወፂና ኢና። ገበን የብሎምን፣ ገበን ኣይነበሮምን ኣብ እስራኤል ዘለዉ ኤርትራውያን ስደተኛታት። ዝተቃልዕዎን ዝረኸብዎን መከራን ከዓ ኣነ እፈልጥ እየ፣ ብዙሕ ሰብ ከዓ እፈልጥ እዩ። ሕጂ ብመሰረቱ ብሚዛን ብኣገባብ ብንቡር ዘይሓዘና ስርዓት እናሃለወ ከሎ ኣብ ኤርትራ ናቱ ውፅኢት ኣብዚ ከዓ ነንፀባርቆ ዘለና ባህርያት ስለምንታይ ይኾን ቅቡል ዘይውሰድ? ስለምንታይ እንድሕር ተፀሊልና ሰብ ዝግረም? ስለምንታይ እንድሕር ነብስና ኣጥፊእና ሰብ ዝግረም? ካብ ዘይንቡር ኮይና መፂና። ትክክል። ኦኬ፣ ባሕሪ እኮ እዩ ሰጊሩ ሰብ። ኦኬ፣ ኣነ ናይ ሲና ሽግር ፈልጦ እየ ኣነ። ምስ ሰገረ ከዓ እቲ ፀገሙ ኣየብቅዐን እኮ። እቲ ዘለካ ሽግር ከዓ በፂሑ ኣብ ሰላም እዚ ዓዲ መፂኡ ብሰላም ዝነብር እኮ ኣይኮነን ዘሎ። ንሱ እንዳተጋደለ ንእሽተይ ሓዉ ኣብ ኩናት ትግራይ ኣሎ። ዓባይ ሓፍቱ ሰብኣያ ደሃይ የብሉን። ኣዲኡ ዝለኣኻ ስኢና መሓሳ ኣትክልተ መሓሲ ሒዛ ናብቲ በረኻታት ትወፍር ኣላ። ስለዚ ሲ ሓደ ኮሜድያን ይቕልድ ነይሩ ቀዳማይ። ሓንቲ ቆልዓ ለማኒት ኮይና ኣብ ኣስመራስ ትልምን ኢሉ ሲ። ያ፣ ያ፣ ያ። ኦኬ፣ እንታይ እዩ ዝብለና ዘሎ ሕጂ እዚ ሰብ እዚ? ኖ፣ ኖ፣ ኣነ በጃኻ፣ ሽሻ ሓወይ፣ ናብዞም ኣብ ኤርትራ ዘለዉ ስነ ጥበበኛታት ኢና ዝብሉ ኣብ ዩቲዩብ ዝቕልቀሉ ዘለዉ ኣርእስቲ ከይተልዕለለይ። ሓዘነይ ዓፅየ፣ ዳሰይ ተኺለ ሓዘነይ ዓፅየ። እሞ ዓፂኻ ዶ ዕፆ ኮይኑ እንተርጋ ኣለም ሓፍተይ? ዓፂኻ እኮ ይዕፆ። በቃ፣ እዚኦም ግደፎ ማለት ናቶም ኣልዒልና ኣብኡ ሸንኮነ እቲ ክስታይ እኮ እዩ። እቲ ዩቲዩብ እኮ ናብ ኤርትራ እኮ ኣይኮነን ዝፍኖ ዘሎ። ናባና ዝፍነወሉ ዘሎ ምኽንያት እኮ ንሕና በቲ ርእስቲ እዚ ዕንክሊል መታን ክንብል እዩ እምበር፣ እቲ ድራማታት እኮ ኣብ ኤርትራ ዘሎ ሰብ እኮ ኣይርእዮን እዩ። በየናይ ኢንተርነት ገይሩ ክርእዮ? ዩቲዩብ እኮ ኣብ ኤርትራ ኣይርእዮን እዩ እኮ እቲ ህዝቢ። ናባና እኮ ይስደድ ዘሎ። ናባና ዝስደደሉ ዘሎ ዕላማ ከዓ ንሕና፣ ኣነ ንስኻን ኣብኡ ሸንኮለል ክንብል ማለት እዩ። እዚ ሚድያ እዚ ኣብ ክንዲ ብዛዕባ እቲ ስርዓት፣ ብዛዕባ እትዮም ተዋሳእቲ ድዮም ጅኒ ዕርፊት ክንዛረብ መታን ግዜና ከነጥፍእ እኮ እዩ። ስለዚ እዛ ርእስቲ እዚኣ ኣነ ኣብ ዝኾነ ኣጋጣሚ ክዛረበሎም ኣይደልን እየ እዞም ሰባት እዚኣቶም። ኣብ ንምንታይ ቀብሮም ከም ዝወዓሉ። ዘለዉ ኣብ ኤርትራ፣ ኤረን፣ ኦፍ ኮርስ፣ ኣብ ኤርትራ ስለ ትስማዕ ዝዕላልና ስለ ዝሰምዕዎ፣ ክንዲ ምንታይ ፎእ ንብሎም ከም ዘለና ክሰምዑ ኣለዎም። ክንዲ ምንታይ ዓዘራ፣ ክንዲ ምንታይ ኣይፈልጡን ኢለ ኣይሓስብን እየ። ኣይፈልጡን ኢለ ኣይሓስብን እየ። ርኡይ ሓሶት እዩ። ማለት ሲ ክስታይ ኣይኮኑን። ማለት ብቀዳማይ ተመስገን፣ ካብዞም መንእሰያት መዘንኦም ስለ ዝኾነ ተመስገን ተወልደ ካብ ዩጋንዳ ይዛረብ ነይሩ። ስነ ጥበበኛ ሲ ኣብ ኣጋጣሚ እዩ ደጋፊ ናይ መንግስቲ ዝኸውን ይብል ነይሩ ማለት እዩ። ሕጂ እዚኣ ማለት እታ ናይ ተመስገን ተበፂሓቶ ምስ ኣነ ኣብኣ ምውሳኽ ኣይደልን እየ፣ ከምታ ዘላታ ትኸይድ። ሕራይ ናብ ክመልሰኪ እየ ቁሩብ። ሓንቲ ዝመሰጠት ንዕላል ከዓ ኣዕሊልኪ ነይርኪ ምስ ደጀን። በሃይ ይበልኩም እናሃለኹ ኢልክስ ስቕ ንክትብልዮም ፅዒሮም፣ ኩልና ከዓ ስቕ ንክንብል ማለት እዩ ብመንገዲ እቲ ስቕ ስቕ ትብልዮ። ንስኺ ከዓ በሃይ ይበልኩም እናሃለኹ ኣለኹ ከዓ ኢልክዮም ማለት እዩ። እስከ እዚኣ ቁሩብ ተንክፍለይ ኣስፍሕ ኣቢልኪ። እሳ ብመሰረቱ እንታይ እያ፣ ኣብቲ ቤት ማእሰርቲ ከለኹ ክልተ ነገር፣ ማለት ብኸመይ ኢኺ ትፃናንዒ ማለት ከመይ ጌርካስ ትኽእሎ ኣብ ቤት ማእሰርቲ ኢሎም እዚኦም ጀርመናውያን እዮም ዝሓቱኒ ኣብ ብዙሕ ኣጋጣሚታት፣ ንዕኦም ተኣምር ስለ ዝኾነ ማለት እዩ። ሕጂ ኣነሲ ክልተ ዘይተርፋ ስእልታት ነይረናኒ ክባሳጭ ከለኹ ናብ ርእሰይ ዝመፃ። ሓንቲ ነቲኦም ስድራ ቤተይ ክሪኦም እየ፣ ሓደ መዓልቲ ክሪኦም እየ። ሓንቲ ከዓኒ ኣቱም ፀላእተይ ሓደ መዓልቲ ክትርእዩኒ ኢኹም። ሕጂ እዘን ክልተ ስእልታት እቲኦም ፀላእተይ ክርእዩኒ ከም ዝኾኑ፣ ንስድራይ ከዓ ሓንቲ መዓልቲ ክሪኦም ከም ዝኾንኩ እየ ዝሓስብ ነይረ። እዘን ክልተ ስእልታት ሲ ነቲ ቁሩብስ ሞራል ይሂባኒ ነይረን ገለ ኢለ ማለት እዩ። ስለዚ ቃልሲ ማለት ከዓ ኣንፃር እቲ ዓማፂኻ ክኾነካ ዝደልዮ ምዃን ማለት እያ፣ ካልእ ኣይኮነትን። ወይ ከዓ እቲ ኣብ ኢዱ ዘሎ ክትሕድጎ ምኽኣል፣ ንሳ እኳ እንተዘይተዓወትናላ ማለት እዩ። ንምዃኑ ካልእ እንታይ እዩ እቲ ዝገርም መስለኪ? እቲ ኣብቲ ቦታ፣ ኣብቲ ዝግባኣና ቦታ ከይንህሉ ከልኪሉ ሲ ኣብቲ ይግባኣኩም እዩ ዝተባሃልናዮ ቦታ ከዓ እዩ ዝመፀና ዘሎ። እዚ ከዓ እዩ ሰብ ከገናዝቦ እውን ዘይከኣለ ዝበዝሕ ሰብ ማለት እዩ። መሰሎም እንድዩ ድሌቶም፣ ኦኬ መሰሎም እዩ፣ ንሕና ከዓ መሰልና እዩ ክንቃወሞም ኢልካዮስ ክርዳእካ ኣይክእልን እዩ። ማለት መሰል እንታይ መሰሎም እንድያ? ንዓይ ኣብ ማይ ስርዋ ተኣሲረሉ ነበርኩ ሸላ ንኸስርሕ ኣብ ጀርመን ኮይኑ ሰልዲ ዝሰድድ ሰብ መሰሉ ክኸውን ኣይክእልን እዩ። ነቲ ተኣሲረሉ ዝነበርኩ ፌሮታት ንክግዛእ ኣብዚ ኮይኑ 2% ዘዋፅእ ዜጋ መሰሉ ክኸውን ኣይክእልን እዩ እኮ እየ ዝብል ዘለኹ። ሕጂ እዚ ሓደ እንታይ መሲልካ፣ ናብ ሂትለር ክንምለስ ኢና ዘራኽበና ኣጋጣሚ ምስኦም ምትእስሳር ስለ ዘለዎ፣ እቲ ሂትለር ናይ ዓድና ከዓ ስለ ዝኾነ ኣብዚ ስፊርና ዘሎ። ሂትለር ናዚ ዝበሃል ፓርቲ ነይርዎ፣ ከምቲ ህግደፍ ዝበሃል ፓርቲ ዘለና እንኮ ፓርቲ ማለት እዩ። ናዚ ዝበሃል ፓርቲ ነይርዎ። ደገፍቲ ከዓ ነይሮሞ። ከምዞም ኣብ ወፃኢ ኣብ ዲያስፖራ ኮይኖም ገንዘቦም እንዳዋፅኡ፣ እንቋዓሰይ እንዳበሉ፣ ሓወይ ጠፊእኒ፣ ኣደይ ኣቦይ ተኣሲርኒ፣ ኣደይ ከምዚ ኮይናትኒ እንቋዓሰይ ዝብሉ ነይሮሞም እዮም ማለት እዩ። ስለዚ እዚኦም እቲኦም ደገፍቲ ናይ ናዚ እዮም። ትማሊ ኣብታ ናይ መንሽሙ ቪድዮ ከይድካ እቶም ኤርትራውያን መን ከም ዝኾኑ ክትሪኦም ማለት እዩ። እዚኣ ብብዙሕ ግዜ ክዛረበላ ዝደሊ እየ። ስለምንታይ ኢኹም ንኢሳያስ ተፀንብሉሉ ምስ በሎ፣ ንሂትለር ዘፀንብሉሉ ጀርመናውያን ኣለዉ እንዶ ብምባል እቲ ደጋፊ ናይ ህግደፍ እዩ ንኢሳያስ ሂትለር ዝብሎ። ኣብ መስትያት ቤትና ከይድካ ረኣያ ኢኻ ትማሊ ዘፈንያ ኣላ። ስለዚ እሳቶም እውን ይኣምኑሉ እዮም ማለት እዩ። ሂትለር ግን ድኹም ጎኒ ናይ ጀርመን ጥራሕ ዘይኮነ ድኹም ጎኒ ናይ ዓለም እዩ። ስለዚ ንሕና ንዓና ዘኽፍለና ዘሎ ዋጋ ጥራሕ ዘይኮነ መዋእልና ክንከፍሎ ንኽእል ሕፍረት የጎልብበና ምህላው ብዙሕ ነገር እዩ ዝብድለና ዘሎ። ስለዚ እቶም ደገፍቱ ከዓ እቶም ኣብ ከባቢኡ ዘለዉ ሰበስልጣን ይኹኑ እቶም ኣብዚ ኮይኖም በትሪ ዘቐብሉ ዘለዉ፣ ነቲ ኣነ ፐርሰናል እየ ዝወስዶ፣ ነዚ ምስዚኣቶም ሰባት ዘለኒ ጉዳይ ፐርሰናል እየ ዝወስዶ። ምክንያቱ ኣነ ተኣሲረ ከለኹ ፌሮ የቐብሉ ነይሮም፣ ኣብኡ ዝገደፍክዎም ሰባት ኣብኡ ከለዉ ሸላታት ክውሰኽ ሰልዲ የዋፅኡ ኣለዉ። ኣፅዋር ክግዛእ፣ ቤት ትምህርቲ ኣይኮነን ዝስራሕ ዘሎ፣ ሆስፒታላት ኣይኮነን ዝስራሕ ዘሎ፣ ቤት ማእሰርታት ዝስራሕ ዘሎ፣ ኣፅዋር እዩ ዝዕደግ ዘሎ። ስለዚ ኣብዚ መዓላ እዚ ዘለዉ ሰባት ብዝኾነ ተኣምር ንህግደፍ ምድጋፍ መሰል ክኸውን ኣይክእልን እዩ። ንገበነኛ ካራን በትርን ምቕባል ማለት እዩ። እቲ ዘሕዝን ነገር ኣይፈልጡን እዮም ከይንብሎም ይፈልጡ እዮም። ከም ዝበልክዮ ኣብ ጀርመን ማለት ነይሮም እዮም ጀርመናውያን ናዚ ዝሕግዙ እንተኢሉ ሓደ ሰብ ሲ ኣይተረድኦን ክንብል ኣይንኽእልን። ከም ፀሓይ ቀጥሪ በጣዕጣዕ ዝበለ እዩ ናይ ኤርትራ ኩነታት፣ ናይ ስርዓት ኣካይዳ፣ ጭካንኡ፣ ክፍኣቱ። እንታይ ዳሎም ኮይኖም እሞ? ማለት ሕጂ ብኸመይ ክንርድኦም ንኽእል ንሕና? ሕራይ ክርድኡናስ ኣይከኣሉን። እቲ ቃንዛና፣ እቲ ቋንቋና፣ እቲ እህታናስ ክርድእዎ ኣይከኣሉን። ንሕና ኸስ ተረዲእናስ ብኸመይ ክንርድኦም ንኽእል? ብኸመይ ክንርድኦም ንኽእል ንሕና ኸ? ማለት ብመሰረቱ ከም ንኸልቢ ከም ትምህሮ ክትምህሮም ኢኻ ማለት እዩ። ወይ ንእንስሳ ዘቤት ከም ትምህሮ ኢኻ ክትምህሮም። ምክንያቱ እንታይ መሲልካ፣ ፍልጠት እኹል ኣይኮነን። ፍልጠት ሓደ ነገር ሲ ዜና ኮይኑ ሓበሬታ ምዃኑ ፍልጠት ኣይኮነን። ናብ ስምዒት ክቕየር ኣለዎ መጀመርያ። ክስምዓና ክኽእል ኣለዎ። እቲአን ኣዴታት እዚ ዝነብዓ ዘለዋ፣ ድሃይ ደቀን ስኢነን ዘለዋ፣ ኣብ ትግራይ ጠፊኦም ወላ ኣብ ካልእ ጠፊኦም ደቀን ስኢነን ዘለዋ፣ ደቀይ ተዝኾኑ ኸ ትብል ኣደ ኣብ ዲያስፖራ ክትህሉ ኣለዎ። ሕጂ እዛ ናብ ስምዒት ምቕያር እያ። እዚኣ ሲ እንታይ እያ፣ ማጨሎት ድያ ተድልያ፣ መፅባሕቲ ድያ ተድልያ? እታ ፍልጠት ስለ ዝፈልጡ እኮ ደቆም እኮ ኣይሰድዎምን እዮም ንዓዲ። ምክንያቱ እቶም ደቆም ኣብዚ ምስ መፁ ነቲ ሓቂ፣ ከመይ ጌርካ ባባ ከምዚ ትብል ክብልዎም እዮም። በዚ ናይዚ ዓዲ ባህሊ እዮም ዓብዮም። ክሓትዎም ስለ ዝኽእሉ ናብ ዓዲ ክሰድዎም ኣይደልዩን እዮም። ክሓምዎም ስለ ዝኽእሉ ከዓ፣ ምክንያቱ፣ ማለት ኣገልግሎት የለን፣ መብራህቲ የለን፣ ዝበልዕዎ መግቢ፣ ኩሉ ነገራት ስለ ዘየለ ኣገልግሎት ከይሓምዎምን ከይዕዘብዎምን ደቆም ኣይሰድዎም እዮም። ኣብዚ ኮይኖም እዮም ንሶም ነታ ዘይፈልጥዋ ኤርትራ ወላ ሓንቲ ዘይገበሩላ፣ እዚ መንእሰይ እዚ ህይወቱ ዘሕለፈ፣ እዚ ህይወቱ ዝሃበላ፣ መሓዙቱ ኣሕዋቱ ዝወፈየላ፣ ንእስነቱ ዝኸፈለላ ኤርትራ እንደገና ሕጂ ከዓ ክምለሳ ዝደሊ ዘሎ። እሶም ኮ ናይ ምምላስ መደብ የብሎም እኮ ኣብዚ፣ በቃ ህይወቶም እኮ ኣብዚ ረፋዕ ዝበሉ እዮም እኮ። እሶም ኮ ነንሕድሕዶም፣ ነዞም ኣብዚ ዘለዉ ደቆም ጥራሕ ነንሕድሕዶም ንክዋሰቡ እዮም እታ ናይ ኮሚኒቲ ምትእኽኻብ ዝደልይዋ ዘለዉ። ንሳ ከዓ እቲ ስርዓት ክፈጥራ ይደልዩ ማለት እዩ። ስለዚ ገዝኦም ኮፍ ናይ ምባል፣ ናይ ዘይምቅላስ፣ እዚኦም እኮ 80፣ 100 መዓስ ዝመፁ እዮም። ሰብ ንሜዳ ክኸይድ ከሎ ናብ ጀርመን ዝመፁ ወላ ናብ ኤውሮጳ ዝመፁ እኳ እዮም። ነታ ሃገር እኳ ብሽም እኳ እዮም ትፈልጥዋ። እንቶም ስውኣት እኮ ንሶም ሰግድዕዎም እኳ እዮም ዝኾኑ። 30 ዓመት ወሲዱሎም፣ ኣብ 10 ዓመት እንተወደአ ነይሩ ይኸውን። ከምኡ እኳ እዩ ኮይኑ ዘሎ። 30 ዓመት ዝወሰደ ቃልሲ እኮ ብብኩራት ናይ እዚኣቶም ተናዊሑ ይኸውን። ሕጂ ከዓ ንህለውልካ ነዚ ዘሎ መንእሰይ ከዓ ከእርግዎ ደልዮም ማለት እዩ። እዋ፣ እንታይ እሞ ተሪፍዎም? ከተምህሮም ይኸብድ እዩ ማለት ናብ ስምዒት ይቕየር ኣሎ። እቲ መንእሰይ ኣብዚ ስደት፣ ኣብዚ ናይ ምዕራብ ዓለም ብምህላው ጥራሕ ዘይኮነስ፣ ካብ ኤርትራ ሕጂ እውን ማለት እዩ፣ ህፃናት ናብ ትግራይ ከይዶም ዝሕተትዎ ዘለዉ ገንዘብ፣ ናብ ኣዲስ ኣበባ ከይዶም ዝግፈፍዎ ዘለዉ ግፋዕ፣ ኣብ ሱዳን ኮይኖም ዝጭነቕዎ ዘለዉ ጭንቂ፣ ካብ ማንም ኤርትራዊ ዝተኸወለ ኣይኮነን። ካብ ኣዲስ ኣበባ ተገፊፎም ሲ ኣብ ማይ ስርዋ ዝኣተዉ ሰባት ኣለዉ። ሕጂ ኣብዛ ወርሒ፣ ኣብዛ ውሽጢ ወርሒ እዚኣ ካብ ናይ ሱዳን ሽግር ኣምሊጦም ናብ ኢትዮጵያ ከይዶም ሲ ካብ ኢትዮጵያ ካ ተገፊፎም ዓሰብ፣ ካብ ዓሰብ ማይ ስርዋ ዝኣተዉ ሰባት ኣለዉ። እንታይ ኢና ባ ክንፅበ ካብዚ ንላዕሊ? ስለዚ ኣብ ነቲ ስርዓት ካብዚ ኩሉ መንእሰይ፣ ኣብ ጎረባብቲ ከይዱ ዝከላበት ዘሎ፣ ኣብ ባሕሪ ዝመውት፣ ኣብ ቤት ማእሰርቲ ካብ ዝበሊ ዘሎ፣ ኣብ ጀርመን ዘለዉ ሰባት ዘይስዕስዑ የገድሶ። ስለምንታይ እንተኢልካ ሕጂ ረብሓ ስለ ዘለዎ ጥራሕ እዩ። እተን ሸላታት እቲ ካብ ኢትዮጵያ ተገፊፉ ኣብ ማይ ስርዋ ዝእሰር ዘሎ መንእሰይ በዚ ኣብዚ ዘሎ ሰብ ሰልዲ ዘዋፅኦ ዝተሰርሐ ሸላ እዩ፣ ወይ ከዓ ኮንቴነር እዩ ተዓፅዩ ዘሎ። ስለዚ ጉዳይና ምስዞም ሰባት እዚኦም ጠቕላላ በበይንና ኢና። ጠቕላላ ኢና በበይንና ማለት እዩ። ያ፣ ሕጂ ገለ ሰባት ኣለዉ ከዓ ከም ኣርእስቲ እውን ዘልዕልዎ፣ ዕርቂ ክግበር ኣለዎ፣ ሪኮንሲሌሽን ክግበር ኣለዎ ዝብል ዛዕባ እውን ይለዓል እዩ። ምስ መን ማለት? ምስ መን? እወ፣ ጽቡቅ ትግራይ ድዩ? ምስ ሱዳን ድዩ? ምስ መን ማለት? ምስቲ ስርዓት ወይ ከዓ ምስቲ መንግስቲ ዝብሉ ኣለዉ። ከመይ እዩ ርእይቶኺ? መንግስቲ የብልናን እንዲና፣ መንግስቲ ኢና ንደሊ ዘለና። ክኸውን እንተኮይኑ ኸ እንታይ ቅድመ ኩነት ምስ ዝቕመጥ እዩ ዝኸውን? ኖ፣ ኖ፣ ብመሰረቱ እንታይ መሲልካ፣ እዚ ኣብ ስልጣን ዘሎ ስርዓት፣ እወ፣ እዚ ሃገር ኣቑመ ኢሉ እንዲ ጆሆ ሒዝዋ ዘሎ ነቲ ሃገር፣ እሱ ዕማም ወዲ እዩ፣ ክእለ ጥራሕ እዩ ዘለዎ። ምስ መን ክትዕረቕ ማለት እዩ? ከምዚ እንታይ ማለት እዩ ዕርቂ ማለት እዩ? ሓደ፣ እዚ፣ ወላ ገለገለ ሰብሲ ይርአ፣ ማለትሲ፣ ብዛዕባ ምዝራብ እኳ ይድለ ስለ ዝኾነስ፣ ኣነ ኸ ናብታ ክሊ ዝኣቱ ዘለኹ እንድዩ ይመስለኒ። ኣብኡ ዕንክሊል ክንብል ስለ ዝድለስ፣ ኣነ ካብቲ ዕንክሊል ኣትየ ኢለ እየ ዝሓስብ ብዙሕ ግዜ ከምሳት ክርሕቀሉ ክደሊ ከለኹ። ግን ምስ ህግደፍን ደገፍቲ ህግደፍን ናይ ኣረኣእያ ፍልልይ ዘለና ዝመስሎ ሰብ እንተሎ ተጋግዩ እዩ ዘሎ። ከም ቀንዲ ቀዳማይ ፀላኢአን ኢሳያስ ገይረን ከም ቀዳማይ ፀላኢአን ህግደፍ ወሲደን ግን በበይኑ መንገድታት ዝመረፃ ናይ ኣረኣእያ ፍልልይ ኣለወን። ህግደፍ ግን ካብዚ ናይ ኣረኣእያ ፍልልይ ዝብል ዓንኬል ወፃኢ እዩ፣ ናይ ቀታሊ ተራ እዩ ዘለዎ። ስለዚ ምስ መን ኢኻ ክትዕረቕ ማለት እዩ? ቅትለት እኮ ክእለ ኣለዎ። ብመሰረቱ እኮ ክትዕረቕ እንተኮይንካ እኮ ብረቱ ከውርድ ኣለዎ፣ ስልጣኑ ከውርድ ኣለዎ፣ ህዝቢ ህዝባዊ ክኸውን ኣለዎ እኮ። ስለዚ ምስ መን ክትዕረቕ? ብመሰረቱ እዚ ዕማሙ ዝወደአ ዝቆንቆነ ስርዓት እዩ። ክእለ ጥራሕ እዩ ዘለዎ። ክብረ በቃ ክእለ እዩ ዘለዎ። በቃ እኮ ምእላይ እኮ እታ ሓንቲ ዒጩሳ ስለ ዝኾነት እኳ እዩ ከምዚ ኣብ ቆርበት ዝመውት ዘሎ ቁርዲድ ኣብኡ ሰጢሙ ዘሎ እምበር ነታ ሃገር እኮ ትሕቲ ሬሳ እኳ እዩ ገይርዋ ዘሎ። መናድቕ ናይ ኤርትራ ክትሪኦ ትኽእል፣ እቲ ናይ ጥልያን ገለመለ እኳ እዩ ንሱ። እዋ ከተማታት ኩለን እንድሕር ርኢናየን ከምዚ ሰብ ኣለዎ እንዲ የብልን ትጠራጠር ኢኻ። ንቡር ህይወት ይሰላሰል ድዩ መዓልታዊ ኢልካ እውን ትሓትት ኢኻ። ብጣዕሚ ኢኻ ትግረም። እቲ ዘርእዩና ንሪኦ ቪድዮታት ስእልታት ሲ ኣዝዩ ኣገራሚ እዩ፣ ኣስደማሚ እዩ። ኣነ ዝከረኒ ዓመት ዝኸውን ኣብ ሓባር ነርና ምስ ተመለስና ናብ ሰንዓፈ እታ ከተማ ከምዚ ጎስት ሲቲ እያ ኮይና፣ ሰብ የለን፣ ኣብ ዝኸድካዮ ኣእማን እዩ፣ ዘፍርሕ ዓይነት ከተማ ኮይኑ ፀኒሑና ሰብ ስለ ዘይነበሮ። ሕጂ እውን ናብ ከምኡ ገፂ ከይዱ ዘሎ እዚ ከተማታት ናይ ኤርትራ ዋሕዲ ሰብ ኣሎ፣ መብራህቲ የለን፣ ናፅነት ምንቅስቃስ የለን፣ ናፅነት ምስትንፋስ እውን የለን። ሶ ንቡር ህይወት ዘይብሉ ቦታ እዩ ዘለና፣ ንቡር ህይወት ዘይብሉ ከተማታት ገጠራት እዩ ዘለና። ገጠራት እሞ ግደፍ እዮም፣ ገጠራት ኩሉ ሰብ ወፂኡ ፀኒቱ እዩ ክትብሎ ትኽእል ኢኻ። ሕጂ ግን ከም ዝበልክዮ ናይ ኣረኣእያ ፍልልይ ከም ዘሎ፣ ነገራት ብስምምዕ ክፍትሑ ከም ዝኽእሉ ከዓ ዝጉስጉሱ ከዓ ኣለዉ። እሶም ከዓ እቶም ክስታይ እዮም፣ እቶም ህግደፍ ሕጂ ህግደፍ ኮይኑ ኣብ ቅድሜና ክቐርብ ኣይክእልን እዩ። ገለ ክሽፈን ኣለዎ፣ ገለ ምስ ናትና ዝመሳሰል ሽፎን ድዩ ወላ ዙርያ ማለት ተንኩበት ድዩ፣ ብዝኾነ ሲ ክመሳሰል ኣለዎ። ሕጂ ማለት ሲ ንፈልጦ ኢና ታሪክ ናይ ቃልሲ እኮ ተጋደልቲ ናብ ደርጊ ኣሰሊሞም ክሳብ ጥነሲ መርዛም ሕንዚ ምቁር መርዚ ፊልም ትዝክራ ትኸውን ኢኻ። ካብቲ ኣምሓራይሲ ክንወልድ ኣለኒ ኣመርዕዮማስ ናብ ከተማ ኣትዮማስ ኣመርዕዮማስ ናብቲ ሓላፊ ማለት እዩ። ክወልድ ምስ በለት ከዓ ክወልድ ደልየ ምስ በለት በዓል ስልጣን ሲ ውለድ እዮም ዝብልዋ እኮ። ሕጂ እዚ ታሪክ እዚ ዝመፀ ስርዓት እኳ እዩ። ሕጂ ኣብ መንጎና ሲ ደገፍቲ ናይቲ ስርዓት የለውን ክትብል ኣይትኽእልን ኢኻ። ህግደፍ ኮይኑ ናይ ምቕራብ ናይ ምግጣም ተኽእሉ ሲ ዜሮ ማለት ህግደፍ ተኮይኑ ኣነስ ክዛረቡን ኣይክእልን እዮም ምስኡ ማለት ሲ ኣነ ክዛረብ ዝኽእል ሓደ ሰብ ሓሳብ ኣለዎ፣ ክረዳዳእ ይኽእል እዩ፣ ወይ ክቕይረን ወይ ክቕይሮ ክእል እየ ወይ ክንረዳዳእ ንኽእል ኢና፣ ብሓደ ኮይና ገለ ክንገብር ንኽእል ኢና ኢለ እንተሓሲበ ጥራሕ እየ ዝዛረብ ዝኽእል። ሕጂ ምስ ህግደፍ ኣነ ብዛዕባ ምንታይ ክዛረብ ክእል? እቲ ብርጌድ ንሓመዱ ሲ እቲ ዝገብሮ ዘሎ ንጥፈታት ከም ዋላ እቲ ደላይ ፍትሒ ኮይኑ ንጥፈታት ዘካይድ ሲ እሞ ካብኡ ቀፂሉ ክናበይ ይኸይድ፣ ብዕቱብ እኮ ክትሓዝ ኣለዎ ማለት ክቕፅል ኣለዎ ማለት ሲ ኣተኣላልያስ ክህልዎ ኣለዎ ዝብሉ ርእይቶታት እውን ትሰሚዕ ኢኻ። እንታይ እንተተገብረ እዩ ዝሓይሽ? እዚ ዘሎ ናህሪ፣ እዚ ዘሎ ንጥፈታት ብዕቱብ ንክስራሕ ማለት ሲ እንታይ ምትሕብባር ክግበር ይግብኦ ኢልካ ትሓስቢ? ዋ እዚኣ ምስዞም ሰባት እዚኦም ልዕሊ 100 ካብ 100 እየ ዝሰማማዕ። እቲ ሰብሲ ኩሉ ኣበርክቶ ክገብር ኣለዎ። እቲ ክገብር ብንዋት ክሕግዝ ዝኽእል ብንዋት፣ ምክንያቱ እቲ ዝወስድዎ ዘለዉ ሪስክ ንሳቶም ክሳብ ህይወቶምን ሙሉእ ግዜኦምን ወፍዮም ንለውጢ ክብገሱ ከለዉ ካባና ዘድልየና ነፍሲ ወከፍ ሰብ ማለት እዩ፣ ኣነ ንስኻን ኩሉ ሰብሲ እታ ንዕኦም ከማሙቖም፣ ከለብሞም፣ ከጎልብቶም ዓቕሚ ኮላይ ማለት እዩ። ብሕጋዊ መዳይ፣ ብፋይናንሳዊ ጉዳይ ማለት ኮሚቴታት ቆይመን ነቲ ዝገብርዎ ማለት ንሳቶም ህይወቶምን ግዜኦምን ዘበርክቱ ዘለዉ ነቲ ዝተረፈ ነገራት ከዓ ኩሉ ሰብ ተማቒሉ ዕማሙ ክገብር ኣለዎ። ምክንያቱ ኣብ መወዳእታ እቲ ረብሓ ምምፃእ ኤርትራ ክሳብ ዝኾነ፣ ምምላስ ናብ ኤርትራ ክሳብ ዝኾነ ማለት እዩ። ማለት ብዙሕ ግዜ ገድሊ ናይ ውሑዳት እዩ፣ ናፅነት እዩ ናይ ህዝቢ ዝኸውን ማለት ኣብ ኩሉ ከምኡ እዩ። ግን እዞም መንእሰያት እዚኣቶም ከነግድዖም የብልናን። ብዙሕ ዋጋታት እዮም ዝኸፍሉ ዘለዉ። ኣብ ጎኖም ክንህሉ፣ ከነምቆምን ከነስንቆምን፣ ምእላይ ኣብ ዘድልዮም ከዓ ከነለብሞምን ክንመርሖምን ኩሉ ዓይነት ማለት እዩ። ሕጂ ዝርዝር ተቢልናዮ ደረት ክኸውን እዩ። ኩሉ ሰብ ኣብ ጎድኖም ክኸውን፣ እቲ ዝግብኦ ኣበርክቶን እቲ ዝጎደለ ሃጓፋትን ክመልእ ኣለዎ ዝብል ርእይቶ እዩ ዘለና። እወ፣ እንተፍቂድክሊ ኣነ እውን እንታይ ክምልእ ዘለኹ፣ ኣብ እስራኤል ከለኹ ኣብ ልዕሊ እቲ ኤምባሲ ብዙሕ ፀቕጥታት እዩ ዝፍጠር ነይሩ። እቲ ዝነበረ መንእሰይ ከዓ ብጣዕሚ ሓያል ነይሩ። ክሳብ ከተማ ቀይሩ ኣኼባ ክገብር እንድሕር ደልዩ ናብቲ ከተማ ከይድካ ዕንቅፋት ምፍጣርን ምኽልካልን ስጉምታት ወስዱ ነይሮም እዮም። ንሓደጋ ዝተቃልዑ ከዓ ነይሮም ሓቂ ሓይሽ፣ ምክንያቱ እቲ ተኣላልያ ቁሩብ ፀገማት ስለ ዝነበሮ። ሕጂ እውን እቲ ተመክሮ ከይድገም እዩ እቲ ኣነ እውን ዝላቦ ከማኸ ማለት እዩ። እቲ ኣላይ፣ እቲ ኣማእዛኒ ዝኾነ ሓይሊ ብሓሳባት እንድሕር ሃልዮ ብሓደ ወገን ንዝቕፅሉ ስጉምትታት እውን ከማእዝኖ ዝኽእል እንድሕር ኮይኑ እሞ እቶም ስራሕ ዝሰርሑ ከዓ ንሕና እውን ክንሳተፍ ንኽእል ኢና ብዘይ ቀልዓለም። ሕጂ እቲ ኣማእዛንስ ክህሉ ኣለዎ ኢለ ኣነ ዝኣምን፣ ምስ ናትካ ሓሳባት ዝሰማማዕ እየ። ኣብ መጨረሻ ናብቶም መንእሰያት ከዓ መልእኽቲ ኣላትኒ። ናብ ካልእ ሕቶ ከይሰገርካ ናብቶም መንእሰያት ነቲ ነገር ዘካይዱ ዘለዉ ከዓኒ እዚ ማለት ኣንፃሮም፣ ኣንፃርቲ ናቶም ተግባር ክቐውም ንዝኽእል ምሻለካ ኣብ ቅድሚ ሕጊ ንሳቶም ንክርትዑ ንሳቶም ንክጉድኡ ክውዕል ዝኽእል ነገር ካብ ምግባር ክጥንቀቑ ማለት ኣብ ስምዒት እንተኣቲኻ ብዙሕ እንዲኻ ትኸውን። ንሕና ሕጂ ኣብ ሚድያ ከም ተረጋጊእና ተዛኒና ማይና ሰቲና ተረጋጊእና ንዛረብ ስለ ዘለና እውን ካብቲ ንሳቶም ኣብ ስምዒት ኮይኖም ዝገብርዎ ኣዝዩ ርሑቕ እዩ። ግን ከምኡ ስለ ዝኾነ ከዓ ከይበልና ክንሓልፎ የብልናን። ማለት ኣብ ጎድኖም ምዃን ካብዚ እዩ ዝጅምር ማለት እዩ። ካብ ሓልዮት ካብ ፍቕሪ ገለ እዩ ዝጅምር። ስለዚ ኣብ ቅድሚ ሕጊ ንዕኦም ከሕትቶም ዝኽእል ኣንፃሮም ክቐንዕ ዝኽእል ነገራት ካብ ምግባር ክጥንቀቑ፣ ነንሕድሕዶም ክናበቡ ዝገብርዎ ነገራት ከዓ ካብ ሕጊ ተሓታትነትን ንሰብ ሕጊ ብዘይምጉዳእን ካብ ሕጊ ተሓታትነትን ከድሕኖም ዝኽእል ጥንቃቄታት ክገብሩ ሓደራ ይብሎም ማለት እዩ እቶም መንእሰያት። ሕጂ እዚ ስልማት ንዓኺ ክትወሃቢ ረቂሖም ከለዉ እስኺ እውን ብዙሕ ስለ ተሞኪርኪ ዝመፃኺ ኣብ ኤርትራስ ንመን ይግብኦ ኢልኪ ምሓሰብኪ? እንተዝኸውን ፈቃደኛ እንተትኾነ ወይ እቲ ሓሳብ ተዝመፅእ ኣብ ኤርትራስ ንመን ምሃብኪ? ኣጋጣሚ ኮይኑ ብዛዕባ ናይ ሂትለር ገለ ዝምልከት ምስ ሽልማት ጥራሕ ዘይኮነሲ ብዙሕ ፕሮግራማት ኣብ ኤረና ሰሪሐ ኣለኹ እንድየ። ሕጂ ኣብኡ ከዓኒ ኩለን ተን ዘልዕለን ዛንታታት ምስ ታሪክና እየ ዘተኣሳስራ ማለት እዩ። ሕጂ ናይ ኣብኣ ክጠቕሳ ፈቲነ ዘለኹ ከምዚ ዓይነት ሽልማት ኦረዲ ናይ ሚልክያስ ምሕረተኣብ ጀሚርና ኣለና። ናይ ትብዓት ዝብል ኣብ ዲያስፖራ ክወሃብ ብኤሪሳት ክወሃብ ተጀሚሩ ኣሎ። ሕጂ ንዕኡ ማለት ሽልማት ጥራሕ ከምዚ ዓይነት ኣዋርድ ይኮነን፣ ሚዝዮማት፣ ጎደናታት፣ ኣብያተ ትምህርቲ፣ ሆስፒታላት ብሽሞም ዝኾኑ እውን ብዙሓት ጀጋኑ ህይወቶም ዝኸፈሉ ምእንቲ እዚ ምእንቲ ምቅልጣፍን ምእንቲ መሰል ህዝብን ዋጋ ዝኸፈሉ ብዙሓት ሰባት እዮም ዘለውና ማለት እዩ። እዛ ሽልማት እዚኣ ግን ኣብ ኤርትራ ተትወሃብ ነይራ ንወዲ ዓሊ እያ ትወሃብ። ምክንያቱ መን ኢኻ ትብሎ ዮሃን ጆርጅ ኤልዘር ልክዕ ኣብ ኤርትራ ምስ ወዲ ዓሊ ክመሳሰል ዝኽእል። ያ እዚ ዕላልና እንካን ሃባን ነይሩ። ተስፋ ገብር ሰባት እዞም ሰማዕቲ ከዓ ኣይሰልከዮምን ወይ ከዓ ኣይፀልእዎም ክኾኑ። ካብዚ ንላዕሊ ተወሳኺ ርእይቶ ሃብኒ ገለ ኣይብለክን እየ፣ ምክንያቱ ርእይቶ ኩሉ ግዜ ምስ ሃብኪ ኢኺ። ነዊሕ ከይሕዘኪ መታን ምሳይ ስለ ዝፀናሕኪ ደስ ይብለኒ። ካልእ ግዜ ከም ኣጋጣሚታት ክንዕልል ክንራኸብ ክሓተኪ እየ፣ ፈቃደኛ ክትኮኒ ተስፋ ገብር። ኣነ ወዲአ ኣለኹ። ኣነ ወዲአ ኣለኹ። ሰላም ምሸት። ምሸት።